በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ። ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሐምለ ናይ ዕለት 2 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክጽድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብርሃን አደይ ልሳን ኮነኒ። እንኳዕ ናብ ሐዋርያ ቅዱስ ታዲዮስ ዓመታዊ ናይ ዕረፍቲ በዓል ብሰላም አብጽሐና። ቅዱስ ታዲዮስ ሐዋርያ ቅዱሳን ሐዋርያት አቦታትና ንጎይታናን አምላኽናን ኢየሱስ ክርስቶስ ኣብ ዝተኸተልዎ ሰዓት ዕድሚኦም ኣብ 3 ደረጃ ዝተኸፈለ ከም ዝነበረ ናይ ቤተ ክርስቲያን ትውፊት የርኢ። ከም በዓል ዮሐንስ ወንጌላዊ ዝበሉ ኣብ ውሽጢ ዒስራታት ከም በዓል ቅዱስ ታዲዮስ ዝኣመሰሉ ድማ ኣብ ውሽጢ 30 ኣርባዓታትን ዝነበሩ ክኾኑ ከለዉ ከም በዓል ቅዱስ ጴጥሮስ ድማ ኣብ ውሽጢ 50ታት ዝርከቡ ነበሩ። ደቂ መዛሙርት ብመንእሰያትን ብኣጓብዝን ብኣረጋውያንን ዝተዋቀሩ ነበሩ ማለት እዩ። ቅዱስ ታዲዮስ ኣብ ዝቐደመ ስሙ ልብድዮስ ይበሃል ዝነበረ ክኸውን እንከሎ ኣብ ሓደ መጻሕፍቲ ብፍላይ ድማ ብናይ ምብራቅ ኦርቶዶክሳውያን ስምዖንን ይሁዳን እንዳተባሃለውን የተጸዊዑ እዩ። እዚ ቅዱስ ንጎይታና ተኸቲሉ ካብ 12 ሐዋርያት ሓደ ኮይኑ ብፈጣሪኡ ተመሪጹ እዩ። 3 ዓመትን 3 ወርሕን ኣብ ትሕቲ እግሪ ጎይታውን ተማሂሩ ብዕርገቱውን ተባሪኹ ኣብ በዓል 50 ድማ 71 ልሳናት ተቐቢሉ እዩ። ሐዋርያት ዕጫ ተዋዲቖም ናቱ ኣህጉረ ስብከት ድማ ተኻፊሉ ንዓለም ዘይሩ እዩ። ቅዱስ ታዲዮስ ሓደ መዓልቲ ምስ ሊቀ ሐዋርያት ቅዱስ ጴጥሮስ ናብ ሓንቲ ሃገር ይኣቱ። ስለዚ ንመዓልታት ብዘይ ምግቢ ወንጌል ክሰብኩ ቀንዮም ድማ ስለዝነበሩ እዞም ሕያወት ሐዋርያት ጠምዮም ናብታ ከተማ ከይኣተው ሓደ ሽማግለ ክሓርስ ርእዮም ሰላም ተሃብዎ እሞ በጃኻ ጠሚና እዩ እሞ ኣብላዓና በልዎ። ንሱ ድማ ወላ እኳ ወገኑ ካብ ኣህዛብ እንተኾነ የሕዚኖ እሞ ኣብዑሩ ከይፈትሐ እንዳጎየየ ከደ። ኣብቲ ጊዜ ድማ ቅዱስ ታዲዮስን ንሊቀ ሐዋርያት ንሱ ስጋብ ዝመጽእ ንምንታይ ዘይንሓርስ በሎ። ክልቲኦም ተንሲኦም ታዲዮስ ምሕራስ ጴጥሮስ ድማ ስርናይ ሓዘ። ቅዱሳን እንዳዘርኡ ዝሓረስዎ እቲ ሰብ ምግቢ ሒዙ ስጋብ ዝመጽእ ዓብዩ ኣፍርዩ ሸዊቱ ጸንሖ። ሓረስታይ ዝተገብረ ተኣምራት ኣብ ዝረኣየ ጊዜ ድማ ሰንበደ ከምልኾም ፈተወ። ንሶም ግን ንሕና ናይ ልዑል ባሮት ኢና ኢሎም ብክርስቶስ ምእማን መሃርዎ። ክኽተለኩም እንተበሎም ግን የለን ካብዚ ግራት ዝተረኽበ ሒዝካ ናብ ከተማ እቶ እሞ ድራር ቀርበልና ንሕና ክንመጽእ ኢና በልዎ። ንሱ ናብ ቤቱ ምስ ተመልሰ ኣህዛብ ነቲ ነገር ተረድኡ ተኣኪቦም እዞም ናይ ክርስቶስ ደቂ መዛሙርቲ እሳት ይኹን ሰይፊ ኣየፍርሖምን ኢሎም ናብ ከተማ ከይኣቱ ዕራቓ ዝኾነት ዘማዊት ኣቆሙ። ቅዱስ ታዲዮስ ገና ካብ ርሑቕ ስለ ዝረኣያ ቅንዕ ኢሉ ንቅዱስ ሚካኤል ርድኣና በሎ። ሊቀ መላእክቲ ድንገት ወሪዱ ድማ ነታ ዘማዊት ጓል ብፀጉራ ሒዙ ኣብ ኣየር ሰቐላ። ኣብታ ከተማ ዘለዉ ኣህዛብ ድማ እዚን ካልእን ተኣምራት ሪኦም ኩሎም ብጎይታናን ኣምላኽናን መድሓይናን ኢየሱስ ክርስቶስ ኣሚኖም ተጠመቑ። ንሐዋርያት ድማ ሰገዱሎም። ሓንቲ መዓልቲ ግን ሓደ ጎበዝ በዓል ጸጋ ቅዱስ ታዲዮስ ሃብቲ ንብረትኩም መጽውቱ ክብል ሰሚዕዎ ዘሊሉ ናይ ሐዋርያ ጎረሮ ሓኒቑ ስጋብ ሞት ኣብጽሕዎ ነበረ። ኣብታ ጊዜ ድማ ጎይታይ ለካ ሃብታም ካብ ዝጸድቕ ገመል ብመርፍእ ቀዳዳ ክሓልፍ ይቐልል ዝበልካዮ ነዚ እዩ በለ። በዓል ጸጋ ከመይ ኢሉ ይኸውን እንተበሎ መርፍእ ኣስሪሑ ንገመል ምስ ዋናኣ ኣብ ቅድሚ ኩሎም ሰባት 3 ጊዜ ይሓሕለፋ። እዚ ማለት ጎይታና ከም ዝበሎ ብሰብ ዘይከኣል ብእግዚአብሔር ግን ይከኣል። በዚ ምክንያት እቲ ክፉእ በዓል ጸጋ ናብ ልቦናኡ ተመሊሱ ኣብ እትሕቲ እግሪ ቅዱስ ታዲዮስ ወደቀ። ሐዋርያ ድማ በሎ ሃብትኻን ንነዳያን ሃብ
ነዚ በትሪ ሓዝሞ እንዳዞርካ ወንጌል መንግስት ስበኽ በዓል ጸጋ ዝተባሃለ ኩሉ ፈጺሙ ብኽብሪ ይዕረፈ። ቅዱሳን ታዲዎስን ጴጥሮስን ግን ኣብታ ሃገር ኣብያተ ክርስቲያናት ሃኒጾም ካህናት ሸይሞም ነታ ኣብ ኣየር ሰቐልዋ ዘማዊት ዝተባረኸት መበለት ምእመን ገይሮም ናብ ካልእ ኣህጉር ወንጌል ንምብጻሕ ወፁ። ቅዱስ ታዲዎስ ድማ ስጋብ እርግናኡ ንወንጌል ክተግህ ነበረ። ጎይታና ኣብ በቢጊዜኡ ብኣካል እንዳተገለጸ ኣጸናኒዕዎ እዩ። ካብ ብዙሕ ናይ ድኻምን ናይ መከራ ዘመናትን በዛ መዓልቲ እዚኣ ኣዕረፈ። ጎይታናን ኣምላኽናን ኢየሱስ ክርስቶስ ካብ ናይ ቅዱስ ሐዋርያ በረከት ይኽፈለና ኣሜን። ሓምሌ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ታዲዎስ ሐዋርያ ካብ 72 ሐዋርያት ዝኾነ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ኢዮብ ጻድቕ ተዓጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዝሃገረ ብሕንሳ። ጎይታ ኢየሱስ ድማ ኣብ ዙርያኡ እናጠመጠ ንደቂ መዛሙርቱ ገንዘብን ዘለዓለም ናብ መንግስተ ሰማያት ከኣቱ ክንደይ ጭንቂ እዩ በሎም። እቶም ደቂ መዛሙርቱ ከዓ ብቃላቱ ተገረሙ። ጎይታ ኢየሱስ ድማ ደጊሙ ከምዚ በሎም፣ ደቀ ብሃብቲ ንዝእመኑ ኣብ መንግስቲ ኣምላኽ ምእታዊ ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ ጊመል ብዓይኒ መርፍእ ክሓልፍ ይቐልል። ማርቆስ ምዕራፍ 10 ካብ ፍቕዲ 23 ክሳብ 28 ክነንብብ ንኽእል። በረከት ረድኤት ናይ ኩሎም ቅዱሳና ምስ ኩላትና ይሕደር ኣሜን። ናይ ዕለት 2 ኣብዚ ይፍጸም። ናይ ዕለት 3 ድማ ንቐጽል። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሓምለ 3 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ቄርሎስ 3 ሓምለ በዛ መዓልቲ እዚኣ መበል 24 ሊቀ ጳጳሳት እስክንድርያ ቅዱስ አባ ቄርሎስ ሊቀ ጳጳሳት ዓረፈ። እዚ ኣቦ ድማ ምስ ኣኩኡ ቅዱስ ቴዎፍሎስ ዓበየ። ቁሩብ ምስ ዓበየ ድማ ናብ ገዳም ኣስቄጠስ ናብ ገዳም ኣባ መቃርስ ለኣኾ። ብድሕሪኡ እውን ንኣባ ሰራብዮን ሃቦ። ኣብኡ ድማ ቅዱሳት መጻሕፍትን ገዳማዊ ህይወትን ተምሃረ። ብጾም ብጸሎትን ብትሕትናን ዝወቀበ ስለ ዝኾነ ድማ ክምሃር እንከሎ ሓደ ጊዜ ዘንበቦ ኣብ ሕልናኡ ተሳኢሉ ኣጽኒዕዎ ይተርፍ ነበረ። ቅዱስ ቴዎፍሎስ ንምእመናን መሃረለ ኢሉ ናብ ከተማ ኣምጽኦ። መንፈስ ቅዱስ ስለ ዝሓደሮ ከዓ እንትምህር ከሎ ወይ ድማ መጻሕፍቲ ከንብብ እንከሎ ካብ ወገን ምእመናን ኣይኮነን ዶ ዝዛረብን ዝንቀሳቐስንሲ ዝቕመጥ ከፍ ዝብል እኳስ ኣይነበረን። ጣዕሚ ስብከቱ ድማ ንብዙሓት ለወጠ፣ ደስ ኣበሎም። ማንም ዘረብኡ ወይ ከዓ ስብከቱ ከቋርጽ ዝደሊ ኣይነበረን። ድሕሪኡ ብ412 ዓመተ ምህረት ኣኮኡ ዝነበረ ፓትርያርክ ኣባ ቴዎፍሎስ ምስ ዓረፈ ጳጳሳትን ሊቃውንትን ብሓድነት ንቅዱስ ቄርሎስ ንሊቀ ጵጵስና መረጽዎ። ናይ እስክንድርያ መበል 24 ሊቀ ጳጳሳት ኮይኑ ድማ ተሾመ። ኣብ ዘመኑ ድማ ቤተ ክርስቲያን በርሀት ብቅድስናኡ ብሊቅነቱ ብስብከቱ ብድርሰቱን ብትግሃቱን ብፍጹም ኣገልገለ። በቲ ወቅቲ ድማ ስመ ክፉእ መናፍቅ ንስጥሮስ ተንሲኡ ንኣብያተ ክርስቲያናት እስያ ሃወኸን። ትምህርቱ ንክርስቶስ ካልኣይ ኣካል ካልኣይ ባህሪ እዩ ለቱ ስብሃት ዝብል ነበረ። ብሓቂ ንርአዮ እንተተባሂሉ ግን ባእሱን ጽልኡን ምስ ድንግል ማርያም ነበረ። ምክንያቱ ንጎይታና ናብ ክልተ ዝኸፈሎ እመቤትና እመብርሃን ኣደ ኣምላኽ ኣይኮነትን ማለት እዩ። ላቲ ስብሃት ነዚ ነገር ቅዱስ ቄርሎስ ኣብ ዝሰምዓሉ ጊዜ ናብ ዘለዎ ኸይዱ እንተመኸሮ ንስጥሮስ ግን ክሰምዕ ኣይደለየን። በዚ ምክንያት ብትእዛዝ ንእሽተይ ቴዎዶስዮስ ናይ ቆስጠንጥንያ ንጉስ ኣብ ኤፌሶን ዓብይ ጉባኤ ከም ዝኸውን ኮነ። እዚ ጉባኤ ብቤተ ክርስቲያን ናይ መጨረሽታ ዝተቀደሰ ጉባኤ እዩ። ብ431 ዓመተ ምህረት ኣብ ኤፌሶን ከተማ ናይ መናፍቃን እኩባት ከይቆጸርካ ሃይማኖቶም ዝቐንዐ 200 ቅዱሳን ሊቃውንቲ ተረኸቡ።
ዝግባእ ጸሎትን ስዋኤን ድሕሪ ምፍጻሙ ጉባኤ ተጀመረ። አፈ ጉባኤ ሊቀ ማሕበር ማር ቅዱስ ቄርሎስ ስለ ዝነበረ ኣብ ቅድሚ ጉባኤ ንንስጥሮስ ተኸራኺሩ ረትዖ። ንስጥሮስን ተኸተልቱን መልሲ ከም ዝስእኑ እውን ገበሮም። ካብ ቅዱሳት መጻሕፍቲ ክርስቶስ ሓደ ባህሪ ምዃኑን ድንግል ማርያም ድማ ወላዲት ኣምላኽ ምዃናን እናጠቐሰ ብምሳሌ እውን እንዳረአየ ኣረድኦም። ማሕደረ ሰይጣን ንስጥሮስ ግን እምቢ ኣይኣምንን ብምባሉ ተወጊዙ ተፈለየ። ቅዱሳን ሊቃውንቲ ድማ ብቅዱስ ቄርሎስ ኣርቃቕነት 12 አንቀጻት ቀሪቦም ናብ ዓለም ኩሉ ለኣኹ። እዞም አንቀጻት ሕጂ እውን ኣብ ኢድ ሊቃውንቲ ኣለዉ። ይንበቡን ይትርጎሙን እዮም ድማ። ካብዚኣቶም እቲ ሓደ ድማ ድንግል ማርያም ተኦዶኮስ ኣደ እግዚአብሔር እያ ዝብል እዩ። ጉባኤ ምስ ተወድአ ቅዱስ ቄርሎስን ንንስጥሮስ ፀዊዑ በድንግል ማርያም እመን ንሳ ምስ ወዳ ከተተዓረቐካ እያ እንተበሎ ሕጂ እውን እምቢ በሎ። ኣብቲ ግዜ ሊቁ ንኣደ ኣምላኽ ዘይተኣዘዘ መልሓስካ ንዓኻ እውን ኣይተኣዘዝካ ኢሉ ረገሞ። ሽዑ ንሽዑ መልሓሱ ተጎልጉሉ ድማ ወፂኡ ኣብ ኣፍ ልቡ ወደቐ። ከም ከልቢ እንዳተዘልዘለ ከይዱ ምስ ሓደ ፈታዊኡ ቆይሙ ከሎ መሬት ተኸፊታ ወሓጠቶ። ቅዱስ ቄርሎስ ግን ን32 ዘመናት ኣብ መንበረ ማርቆስ ኣገልጊሉ ፍረ ትሩፋት ኣፍርዩ ብዙሓት ድርሰታት እውን ደሪሱ ብ444 ዓመተ ምህረት በዛ መዓልቲ እዚያ ብሰላም ኣዕረፈ። ካብ ድርሰታቱ ከዓ ቅዳሴኡ ድርሳነ ቄርሎስን ተረፈ ቄርሎስን ክጥቀሱ ይኽእሉ እዮም። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ኣቦና ይምሓረና፣ በረከቱ እውን ምሳና ትንበር ንዘለዓለም ዓለም አሜን። አርኬ ሰላም ለቄርሎስ ለቃለ መጻሕፍት ዘደገኖ ቴዎፍሎስ ድህረ ሓጸኖ ሊቀ ማሕበር ከዊኖ ሃይማኖተ ንስጡር ለተቃርኖ መሰለ መለኮተ ዘጥምዓተ ህብር ክደኖ ወትስብእተ በሃፂን ዘእሳት አርሰኖ። ቅዱስ አባ ክርስቲያኖስ ከምኡ እውን በዛ መዓልቲ እዚኣ ቅድሚኡ ሊቀ ጳጳሳት ንዝነበረ ዮናኪንዲኖስ ረድኡ ዝኾነ ናይ ሮሜ ሊቀ ጳጳሳት ቅዱስ አቦ ክርስቲያኖስ ኣዕረፈ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዚ አቦ ይምሓረና፣ በረከቱ እውን ምሳና ተሃሉ ንዘለዓለም ዓለም አሜን። ሰላምታ ድማ ከምዚ ይብል ሰላም ለክርስቲያኖስ ለዮናኪንዲኖስ ዳግሙ ከመ አመሮሙ ዳግመ ለእለ ይሰይሙ ዓመተ ሰዶ ጎየየ ለአለውት ሃይማኖቶሙ ሰላም ተናገሮ ወተናበቦ በህልሙ መልአከ ጥዕና ወፈውስ ሩፋኤል ስሙ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና ንዘለዓለም ዓለም አሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና ናይ ዕለት ክልተን ናይ 3 ሐምለን በረከቶም ይሕደረና አሜን። ስንክሳር ልሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ዝወደቐን ዝነጠበን ኩሉ ድማ ቃል ኮነ ዜማ ብኣፈ ቅዱሳን ትጓል መላእክት ይተዓረመለይ አሜን ወአሜን። ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ህድግ ለነ አበሳነ ወጅጋየነ ከመንህነኒ ንህድግ ለዛ በሰረነ እታባን ጊዜ ውስጥ ምትት አላትነነ ወባልሃንን ኩሉ እኩስ መዚያ ከይት መንግስት ኃይሎ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእት የማርያም ሰላም ለቺ ድንግል በድናቺ ወድንግል በስጋቺ መግዚአብሔር ጸባኦ ሰላም ለቺ ቦሩክት አንት ማለት ዘውሎ ከራካር ስኪ ተፈሲፍ ሲጦ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ሁሉ እግዚአብሔር ምስሌክ ሰአሎ ጸለያ ፍቅር ወልቺ ኢየሱስ ክርስቶስ ከመይ ይስራልን ኃጣውን የተማይጸነቅ ተማጸነቅ ለቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።